በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምግባር ሰናያት መሐርን አምላኽ አቡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪሁልናን ደግፉናን ክሳዕ እዛ ሰዓት እዚኣውን ኣብፅሒናዮም ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን بفصم سلام كعقبنا نخلو زملخ እግዚአብሔር አምላክ نلمنو وغويتانا እግዚአብሔር كل تملخ ابوون غويتانا املاخنا مدحنينا ኢየሱስ ክርስቶስ يعني كل كنتاتن انت كل كنتاتن اوشت كل كنتاتن نمسكنك علنا ስለስተርካናን ዝረዳእካናን ዝዓብካናን ናበኻውን ስለስተቀበልካናን ስለዝረሃርካናን ዝደገፍካናን كسعة سعة زياون سلذب صحكانان نمسكنك لنا ومفكر يسد كاب سنات كان حاتثن لمن لنا إذا قدست علت زيان بكل زمن هوتنا عنا عخاب من فرح بفصم سلام كنفصمها بنا كل قناعات كل فتنان كل جبر سيطان مخريق فوق السباتن حبون جهودن زخون من العال سلان وقوتها كاب يرحق كاب كل هزب خاون أرحق كاب زي قدس بتخا أزون أرحق كل سناياتن زدل نجر عدلنا مخنياتو نسخاي خاتمن انقربيتن كل حيل سلان كمرقت سلطان زهبكانا كل خفا أدحننان بلاهنان انبر نافتنا يدتون متحاد ودخا قويتانان عملخنان مدحنينان إياس كريستوس من تفقر سبيلو بزقفر تسقان محرتن مساخا معرم الزخونة وهاب هيوت منفس قدسن كبرن برمان وداسين عملخون بحبرت مساخا ناتكايو لو من كل شيء عن جل العالم علم آمين. إذا خبركم حزب كريستيان كما يرلقهم كما يكأنهم كما يتعنيهم آمين. سمت الأولن هياون زخون እግዚአብሔር أملاكنا بأنا بدخمات باروتو زخبران استمسجنن يخون እግዚአብሔር أملاك كابزي منبار نمنبار كاب تلمات نبرهان كم مطفاء نمركاب كم موتنا بهوت سلازا ساغرنا داغماي عدل بمهب دما بقالاتو كنصانع بقالاتو كنحدس بقالاتو كنفوس كنهدئن عدل سلازا هبنا سلازا زينغر وهبتو كبرن مسغانان املخون وداسين سكدتن يعون بيني غبو نسو ابتصوعلو كابو زيتفله قدسته قدسان نصته نصحان اقراري تمعات ني حديث كيدان كوربيل زخونت ادينا قدست دنگل مريم متاماناو زخونه مغبي هوت متاماناو زخونه مسكي هوت ስለዛሃበትና ስለዘወለለትና ወዳ ጎይታናን መድኃኒናን ኢየሱስ ክርስቶስ ብዝኽበራን ብዘፍቀራን መጠን ክብር ምስጋናን አይኹና ኩሎም መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ ብዝሃቦም ክብር ማዕርግን ዝኸበሩን استمسلنون يخونون زخبركم حزب كريستيان بدقامي كما يصنعهم كم فقد እግዚአብሔር أملاك نايلومي مزارربي أرئستنا مكرا ودما فتنا زبلي سلا مكرا سلا فتنا زلنا ردئت متان كعبي زلنا مستوعال متان كعبي እግዚአብሔር أملاك منفس قدوس بزقلت مسرت كنمهارينا እግዚአብሔር أملاك زستوعل عين البنا يهبنا هو مكرا ويدما فتنا مالت فقرن منتن زمزن اللبوتاي بجزي مكرا حقنيا فتاوي حقنيا أفكاري بجزي مكرا نايسب مننت نايسب تباي نايسب دليت نايسب فتوت نايسب حساب نرد علو عبي مدرخي سلازي مكرا كفتن منبر كقتل አይመጽን እዩ ስለዚ ኩل ጊዜ መከራ ዘለና ርድኢት ነው ዝዓበየ ከሆነ ይግቦ ንብ መከራና ሁሉ ድማ መዋጽኦ አሎ ብዙሓት ሰባት መከራ ከም ኃጢያት ከም ፍዳ ከም ገበን እግዚአብሔር አምላክ ከም ጸላልካ ይሮም ዘقرቡ ሰባት አሎ ግናኸ መከራ ካብዚ አተሐሳስባዚ ዝተፈለየ ግንዛቤ አሎ ማለት እዩ
ስለዚህ ኣብ ግዜ መከራና እግዚአብሔር አምላክ መዋጽኦ ገይርልና ኣሎ እግዚአብሔር አምላክ ንዓና እንደቁ ክሳብ መወዳእታ በመከራ ተፈቲና ቦቢልና ንኸይንጠፍእ መዋጽኦ ገይርልና ኣሎ ግና ናይ መከራ ትርጉም መጽሐፍ ቅዱስ መሰረት በሊቃውንት አንደበት እንታይ ከም ዝበሃል ኣብዘን ዘለዋና ሓጸርተ ደቃይቅ ክንርኢና ኣብ ቀዳማይ ቆሮንጦስ ምዕራፍ 10:13 ከም ዝብል ኃይለ ቃል ኣሎ ሰብ ክጾሮ ዘይክእል ፈተና ኣይበጽሓኩምን አምላኽ እሙን እሞ ምስተፈተንኩም ምጽዋሩ ምእንቲ ክትقሉ መውጽኢ ገይርልኩም ኣሎ ካብ ዓቅምኩም ንየው ክትፍተኑ ኣይከሓድገኩም ይብለና ስለቃላቱ ስም እግዚአብሔር አምላክና ዝኸበረን ዝተመስገነን ይኹን እግዚአብሔር አምላክ ዝህበና ፈተና ዓቅምናይ እግዚአብሔር አምላክ እንሓልፎ መከራ ልክዕ ኣሎ መጠን ኣሎ እግዚአብሔር አምላክ ካብቲ ልዕሊ ዓቅምና ዝኾነ ነገር ኣይፍትነናን እዩ ስለዚህ መከራ ቅዱስ ጎርጎርዮስ ዘእንዚናዙ ስለ መከራ ክገልጽ ከሎ ከምዚ ይብል ናይ ምሩጻት መገዲ ብእሾኽ ዝተነጽፈ እዩ ናይ ምሩጻት መገዲ ብእሾኽ ዝተነጽፈ እዩ ስሙዝ ኣይኮነን ሓርፋፍ እዩ ምውራድ ምውጻእ ምድያብ ምድካም ዘለዎ ህይወት እዩ ንምባል ናይ ምሩጻት መገዲ ብእሾኽ ዝተነጽፈ እዩ ክብል ቅዱስ ጎርጎርዮስ ዘእንዚናዙ ይነግረና ዓለም ንበዓላ ቅርጽ ሓደ ዓይነት ኣይኮነን ወገናተይ ሰጣሕ ጎልጎል ኣሎ ሩባ ኣሎ ስንጭሮ ኣሎ ጫካ ኣሎ ምድረ በዳ ኣሎ ወገናተይ ፀሐይ ኣሎ ደበና ኣሎ ሙቆት ኣሎ ቁር ኣሎ ወገናተይ አዎ ስለዚህ መከራ ናይ መፈተን ቦታይ ከቢድ መከራ ዓበይት ሰባት ይፍልፍል ናይ ፍቅሪ ጣዕሚ እንፈልጦ ናይ ስቃይ ግዜ ምስ እንሕልፍ ጥራይ ወገናተይ ስለዚህ በመከራ አቢልና ናይ ፍቅሪ ጣዕሚ ነሆ ናይ ሓጎስ ናይ ደስታ ጥቅሚ ይርዳአና ማለት እዩ ናይ ህይወት ጣዕሚ ነስተማዕሮ በመከራ ምስ እንሐልፍ ጥራይ ናይ ምርዋይ ወይ ከዓ ናይ ምጽማዕ ጣዕሚ እንማዕሮ ምስ ንጸምእ ጥራይ ወገናተይ ማይ ዝጥዕመና ኣብ ዝጸመአ ዝደረቀ ጎሮሮይ ወገናተይ ከይጠመና ምስ ንበልዕ ከይጸማዕና ምስ ንሰቲ ትርጉም ናይ ምብላዕ ምስታይን ኣይርዳአናን ወዲ ሰብ ብናይ ባርነት ቀንበር እንተ ዘይሓሊፉ ናይ ናጽነት ትርጉም ኣይርድኦን ናይ ድሕነት ምረት እንተ ዘይርኢና ትርጉም ናይ ገንዘብ ኣይክርዳአናን ወገናተይ ናይ ድኽነት ምረት እንተ ዘይርኢና ትርጉም ናይ ገንዘብ ኣይርዳአናን ስለዚህ መከራ ነቲ ዘለና ህይወት ዘስተማቅር ወይ ከዓ ነቲ ዘለና ህይወት ዘመቅር ናይ ከዋኽብቲ ድምቀትን ምርአይ ሰማይ ክጽልምት ኣሎ ብዘይ ናይ ሰማይ ምጽልማት ከዋኽብቲ ደሚቆም ኣይረአዩን ወገናተይ ስለዚህ ነሆነት ነብሮ ደስታ ነቲ ነብሮ ህይወት ከመቅር እንተ ኮይኑ ግድን ኣብ ህይወትና መከራ ክህልሎ ወርቅ ምዃኑ ዝፍለጥ በሓዊ ብዝገሃለ ሓዊ ብነበልባል ሓዊ ትፈቲኑ ምዝሓልፍ ጥራይ አልማዝ ከይተመረደ አልማዝ ኣይከውንን እዩ አልማዝ ከይተመረደ ኣየንጸባርቕን ወገናተይ ፍየሪ ከይተዳዓኸ ወይ ከይተሓሰየ መዓዛ ኣይህብን ወገናተይ ርሳስ ከይተጸርበ ነው ኣይጽሕፍኒ ወገናተይ ስለዚህ ወዲ ሰብ ከይተፈተነ መከራ ከይሓለፈ ትርጉም ዘለዎ ናብራ ኣይነብርኒ ብዙሓት ሰባትን መከራ ከም ሓጢያት ገይሮም ዝቆጽሮ ኣሎ ዝግና ስሑት ርድእት ወገናተይ ብዘይ መከራ ዝንበር ህይወት ዋላ ሓደ የለን بفتنا زي حلفة سبنتلو እግዚአብሔር ይጸላል ወገናተይ ሙዳው አይተርፎኒ አሙቸት እንታሊ حدث እግዚአብሔር ዝረስዑይ ምክንያቱ ማዕበል ምስመጸ ህቦቡላ ንፋስ ምስመጸ ፈተነ ምስመጸ ነው ገዝኡ ኣብ ሕጻ ስለዝሰረተ ገዝኡ ኣብ ሓሸዋ ስለዝሰረተ ዝመጽ መከራ ዝመጽ ሽግር ከፍርሶይ ስለዚህ በመከራ ቢልና ክንሐልፍ ግድን ይወገናተይ هو مكران تزيهل نيرو حقنيا فتاوي حقنيا أفكاري أي متفلتن نيرو جناتي حقنيا قرابي أي متفلتن نيرو سلازي فتنا كل قدني جابير نابو خنقرب انت دليو مكرا يبزحلنا بمكرا يحلفنا وجناتي مكرا جابير أملاك زقلتلو ناي تأمر بوتاي حقنيا فتاوي أبغزي مكرايو زفلت مسدوما
حقኛ ፈታዊና እግዚአብሔር ይወገናተይ كسام وداتا كوتو شللاي كبلوكم ني اي كحدغوكم ني مكرا مصيوخ منطلكم مكرا مصيوخ دقسكم سقيل ايريكم ني بلنا ابراويان معراف 13 فدا حمشته ስለዚህ መከራ ናይ ደስታ ዋዜማ ይወገናተይ ከምቲ ንሓደ ገቦ ስንጭሮን ሩዋን ሰጊርና ኣብ ለዓለም ሰጻሕና ጽቡቕ አየር እንስተንፍስ ጽቡቕ አየር እንምገብ መከራ ድማ ንሆን ዘሎን ዓለም ጫውጫውታ ሰጊርና ንዘሎን ዓለም ፈተና ሰጊርና ኣብ ውሕስ ቦታ ኮይና ንሆ ዕረፍት እንስተማቅረሉ ናይ መድረኽ ቦታ ይወገናተይ ወድ ሰብነት ህያው እግዚአብሔር ዝኾነት ክብርቲ ህይወቱ ዘትርፈላ ዓድል በመከራ እዩ አቦታትና خزارب خلو شبد عدا انبر ጥሜት ሲ አይቀትልኒ እዩ ስለዚህ መከራ ነታ ክብርቲ ህይወትና ዝኾነት ካብ እግዚአብሔር አምላክ ዝተቀበልናያ በርባዓን በሰማንያን ዕርቡን መንፈስ ቅዱስ ተቀበልናዮ ህይወት አጽሪና መታን ክንሕዝ መከራ መስና ሓልፍ ናትና ይዘላለም አኽሊል ዓወት ክንሳገር ዝገብር መድረኽ ይወገናቲ أو بزي ورقة بيرون متماين متقابن مسعانن مركابن محزانن محقواسن إن مهارلو دس زبل سقاي زلو يونيفرسيتي مكرا يوغناتي مكرا استمهار سبات زربؤم يمارخكا صحفهم يسدم مكا كاب كلن العلي هيوتهم نابرؤم يمارخكان يمستأكان وغناتي كم مكر أن نترفو إن حفصو نجر انتلو مس أملاخ زرخبنا وسان نجر صلوتي أبجزي مكرا صلوتنا مهر أبجزي مكرا سجدتنا مهر أبجزي مكرا صومنا مهر أبجزي مكرا كان جابر أملاك نمهر أبجزي مكرا بحفشة نابج جابر أملاك كم نقرب نخون منياتو لومي توم سلطانو معرابوان علم كل نجر أبيتهم سلزلهم كل نجر سلستمال علم كل نجر أبيدهم سلزجبتو أملاخنا عين تاي قبر اللي أملاخ أبي وتين تاي أستواجع الله بمبال إنه بتجاب تتاليلهم إنه بجزاء حجوز تتاليلهم مكرا خبي وتهم سلزر حقو أملاخ زرسعو أزيهم بزحاتي وجناتي قال خامت أحب قدس نري الله أبنت يوسف ودي يعقوب أبيت ما أسرتن كله بزح نجار تماهر بزح رأي البرايم مينستر دما تحصيب لنا بمكر أبيلهم أبسلطان زمن سبعة دما كل جزء من حزب الطعمية وجراتي أو كمون دانيال أبود قادنا بستخينو مثل الله تماهر نتابع بمسرق أبيلات تمزنا برد مسكوت كفيتو نبي يرساليم قصو يرو صلوتي يصلي نبره اما عالت شوعات غزي نبي እግዚአብሔር አምላክ ይጽልይ ነበር ይብለን አናብስ ከይተረፉ ደማ ይልሕሱ ነበሩ እቶም ከበልዑ ኢሎም ኣብቲ ጉድጓድ ዝነበሩ አናብስት ፈተውቲ ናይ ዳንኤል ኮይኖም ኣብ ግዜ መከርኡ ይልሕሱ ነበሩ መከራ ንኹሉ ዘሸንፍ ኃይል ኣለዎ ወገናቴ መከራ ሲዕርና ምስኑ ወጽ ነው ከም ዝተፈተና ወርቂና ንኹን ወገናቴ ከም ዝተመረድና አልማዚና ንኹን ነንጸባርቅ ወገናቴ ስለዚህ ነው ቅዱስ ዮሴፍ አቤት ማአሰርቲ ንሹመት ንፕራይም ሚኒስተርነት ተመርጸ አመከራን ኮሎ ማለት እዩ ዘፍጥረት ምዕራፍ 39 ከፍቅድ ኢስራቅ ሳብ ኢስራን ሰለስተን ዘሎ መንብቦ ወገናቲ ወፈርዖን ፕራይም ሚኒስተር ኮይኑ ነታ ሀገር በመልእታ ከመሓድረሉ መረጾ ይብለና ዳንኤልን ኣብ ጉድጓድ አናብስ ኮይኑ ነው ናብ ኢየሩሳሌም እንዳጸለየ ዳንኤልን ናብ ሹመት ክመጽ ናብ ኮደነጾር ሾሞ ይብለና مرجو نتمكر حليف مسمى مالتي كم أمتهم 3 دقيقة أبؤتون إسات مسأتو بجزء مكران جابر أملاك هيك حدون جابر أملاك فقادو خينو كابز أوتون أنت أوتعنا نو كابز حاون أنت أوتعنا تبو تزيكون جنا نون هنا بمكرا جزء نزيت أوت نزي جوز أوت عين سجرنا بمبال مكرات على عمو جابر أملاك نزحاشة هوت نزحاشة نبرة مرجو لنا هو ناي دانيال نرخبو تنبيت دانيال معراف 6 كفقدي 16 حساب إسران سلستان زلو وجناتي ناي 3 دقيقة تاريخ نرخبو دما أب دانيال معراف 3 كفقد 1 حساب إسران 6 زلو هيلك علي سلازي كومون حواري قدس باولوس 3 غزي بناي مركب حدقا بزح نجر تمهري بلنا قال قرونطوس معراف 11 فقد إسران 5 زلو هو مركبين 3 معالتي أب بحر تسبرت النيب
ሰጠምኩ ኣብ ባሕሪ ይብል ኖ بعرقان بخرتت بحسوت أحوات بتأميت ምግቢ ምስአን ብምጽማዕ ብጥሜት ተዋረድኩ ይብል ሐዋርያ ቅዱስ ጳውሎስ ነገር ግን ኣብ ልዕሊ ዝኹሉ ዝነገር ዘተሐሳስበን ዝነበረ ናይ ቤተክርስቲያን ነገር ኢሉ ኪኖ ዝመከራ ኪኖ ዝሐዘን ዘተሐሳስበን ዝነበረ ናይ ቤተክርስቲያን ነገር ኢሉ ሓደ ክወድቕ ከሎ ኣነ ወንሱ ይወድቕ ኢሉ ሓደ ክትንስእ ከሎ ኣነ ከምሱ ትንስእ ኢሉ ስለዚ ወገናቲ ኣብ ግዜ መከራ ንሆ ብርታዓቲና ንኸውን ሰባት ክንሕግዝ ንደሊ ንሰባት ክንሓልየሎም ይኽእለና ከማና መከራ ይጋጥሙን ከም ዘለዎ ፈሊጥና ማለት እዩ እዚ ነገር እዚ ድማ ክነብረኩም ወገናቲ መከራ ነቶም ኣብ ኩሉ ዓለም ዘለው ይሕዋትና ዝገጥሞም ዘሎ ነገር እዩ ንበይንና ይተፈተና ንበይንና መከራ ኣይበጽሐና ወገናቲ ስለዚ ንመከራ ሓሊፍና ንዕሰ ጌርና ሰላማዊ ዝኾነ ህይወት ከም ንሕልፍ ስለንፈልጥ ኩሉ ግዜ በመከራ ተስፋ ኣይንቆርጽ እንሆ እዞም ክርዮም ጾንሐና ቅዱሳን ነዚ መከራ ዝምስ ሓለፉ ብዙሕ ሰላምን ብዙሕ ደስታን በዛሕሎም አቤቶም በዛሕሎም ይብለና ገሊኦም ሽማምንት ኮይኖም ዓለም ሓለፍዋ ገሊኦም ፕራይም ሚኒስተር ኮይኖም ዓለም ሓለፍዋ ገሊኦም ናይ ቤተ መንግስቲ መኳንንት ኮይኖም ዓለም ሓለፍዋ ይብለና ድሕሪ መከራ ዘሎ ሰላም ድሕሪ መከራ ዘሎ ዕረፍቲ ወገናተይ መቆጸሪ ይብሉ ኣብ መወዳእታ በሓደ ጥቕሲ ክንዓጽይና ጻሕፈ ኢዮብ ምዕራፍ 11 ካብ ፍቅዲ 16 ካብ 19 ዘሎ ሃይለ ቃል ነንብቦ ኢዮብ 11 ካብ ፍቅዲ 16 ካብ 19 ከምዚ ዝብል ሃይለ ቃል ኣሎ አቡና ኢዮብ ብብዙሕ መከራን ብብዙሕ ሽግርን ዝተፈተነ ኣቦይ ንፈልጥ ኢና ነው ሰበይቱ ከይተረፈ ዝተለጋጽትሉ ኣምላካ ካሓደሞ ሙት ዝበለቶ ኣቦይ ነገር ግን በዚ ነገር እዚ ስለ መከራ ክዛረብ ከሎ ንርኢ ወገናቲ ካብ አቡና ኢዮብ ንላዕሊ መከራ ዝፈልጦ ሰብ የለን ወገናቲ ስለ መከራ ክዛረብ ከሎ ከምዚ ይብል ሽዑን መከራኻ ክትርስዕ ኢኻ ይብለና ከም ዝሓልፍ ውሒዝ ክትዝክሮ ኢኻ ይብለና ህይወትካ ካብ ቀትሪ በሊጻ ትበርህ ጸልማትካ ከም ወገግታ ብጊሓት ክኸውን ይብለና ተስፋ ኣሎሞ ክትሃድእ ናብ ዙርያኻ ኣማዓዲኻ ብህድኣት ክትመላለስ ኢኻ ይብለና ዘፍርሕ ዘብለካ በጥ ክትብል ኢኻ ብዙሓቱን ሞገስካ ክደልዮም ይብለና ስለ ቃላቱ ስም እግዚአብሔር አምላክና ዝኸበረን ዝተመስገነ ይሁን መከራኻ ነበረ ክኾዲ መከራኻ ክትርስዕ ኢኻ ከም ዝሓልፍ ውሒዝ ክትዝክሮ ኢኻ ይብለና ከም ዝሓልፍ ዝናብ ክትዝክሮ ኢኻ ይብለና ዝናብ ብርቱዕ ዝናብ ኣብ ዝመጸሉ ግዜ ንሆ እቲ ዝናብቲ ዝገደፈና ይመስለና ግን ኣኸ እቲ ዝናብቲ ምስ ገደፎ ኩላትና ንርስዖ ከም ዝሓለፈ ውሒዝ ድማ መከራና ክንርስዕ ኢና ንሽግራትና ክንርስዕ ኢና ግን ኣኸ እዚ ክታብ ዝኸውን እምነትና ካብ እግዚአብሔር አምላክ ከነጉድል ሓደራ ንዝነበረና ግዜ ባሪኹን ቀዲስን ስለዝሃበና ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይን ይኹኖ እወ ሽዑኡ ወንመከራኻ ክትርስዕ ኢኻ ከም ዝሓልፍ ውሒዝ ክትዝክሮ ኢኻ ወስብሃት ለእግዚአብሔር